Damira. ካብቲ ጽቡቕ ህይወት ክፍኣታ ወሲዑ ህበቡላ ንፋስ ዝያዳ በርቲዑ ከም ዳሜራ መስቀል ትክ ተሰርኒቓ ንጽበይ ኣለና ናበይ ምንዳ ዳሜራ እወይ ትትርዳእ ከም ዓስ ኮይኑ ክርዳእካ ስለ ዘይደለኻ ጠኒሰ ከምን ኣቶም ሰባት ፍቕሪ ከለዎ ዲ ካልእ መተካእታ ዕዳጋ ወሪድካ ከም እኽሊ ሸመታ ያእንዋይ ኮይኑ ክሽየጥ ክልወጥ ውረደ ይብልካ እንካን ሃባን ሸቐጥ ጋዕ ገልጠሚ ኣኪባ ነራ ትገዛእ ጓልዛ ጓሓፍ ታ ግርማ መስከረም መስቀላዊት ዝፋን ታ ጥዕምቲ ጨና ሽታ መሮ ሪሓን መንባራ ቃህሚቱ ክፍኣት ኣገዲዱ ደጊ ኣምስ ወዙ ውሽጣ ገነዲዱ ዳሜራ ዳሜራ ግን ግርማይ ስራሕ ይሃለ ይሃሉ ምስ ኣኮ ፈሊዩ ነይሩ ከይኩርአ ዘይረኽቦ ዘይብለ ዕድመ ጓል ደረት ኣለዎ ፅባሕ ንኮ በይ ንኸይተርፊ ደጊን ክሕሰብ ድብለቅ ኣሎ ዘረባ ክኣደ ብበርሉሓራይ ሕጂ ውፅለ ምዚ ኣጌርኪ ውፅለ የጠምትኒ ይወፅልክ እንታይ ብጣዕሚ ኣስዲ ግደፍ ዮባ ድሓር ከዓ ከምተን ሓዳ ዝገብረ ሓዳተ ንገብርኮ ዝኽእሉ ኣይገጠምና ድሽክዓር የለ ድሓ ንዲራ ተገዲስ ክትሓትሉ ድሽ ኣብ ላዕሊ ምበር ኣብ ዓራ ደትከ ስምዐና ስኺ እንታይ ሸንዲሕኪ ከመይ ኣድግ ሸንዲሕ ክጓለ ቀስሞ በለ ዳሜራ ንፍቕርን ማሕበራዊ ህይወትን ንተንኮልን ቅንዕና እናሓዳር እናዳር ገና ፂላ ተብሪ ሓዳሽ ተኸታታሊት ፌለን ማጨሎት ዘይትፍትን ካብ ሓለፈ ኸዓ ኣብዚ ጎደበይና ዘየላን ፈሊጥ እዚ ባ ተግርማ ኢደ ይኮነኒ ኣዚ ፈለጥ ከምን ተቋቢሎም ነ ህይወት ሰብ ንቕልክስ ሓደር ክትኽሊ ገለስ ዓቢስ ከለኸ ዳኒ ተረዳእ ንባ ዝሓለፈ ሓሊፍ እዩ እንታይ ዘይገበርኩም ወደኒኻ ተረድየካ ተረድየካ ንሓስ ክኽፈል እኒሰ ገለልክያስ ጭነቐልክ ነ መን ኣነ ንስኹም በር መንዳ በታ ኩሉ ግዜ ዛራ ጥበባት ናባኹም እናቕረበት ፀንሐት ዛራ ኢንተርተይንመንት ተማእኪላ ሕጂ እውን ከም ወትሩ ዳሜራ ዝርእስታ ሓዳሽ ተኸታታሊት ፌል ኣብ ቀረባ ግዜ ከተእንግደኩም በሪ ኸፊታ ጆባዕ ትብለኩም ኣላ ደራሲ ማእከለ ጊላይ ከውሒ ዳይሬክተር ተመስገን ገብረ ትንሣኤ ጨጎራ ኣብ ዛራ ኢንተርተይንመንት ዳሜራ